ሰላም ሰላም ቤተሰብ፣ ከመይ ትኾኑ? ከመይ ቀኒኻትኩም? ደሕና ዲኹም? ከመይ ሓዲርኩም? ያው ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይና ክንርኢ ኢና። ኤርትራ ደግሞ የኛ በጣም ወንዳ ወንድ የሆነ በቃ ጎበዝ አለ፣ ባድሻ የሚባል። ኦኬ። በጣም ጎበዝ ነው። ብዙ አመት የኖርኩት፣ ለ9 አመት፣ ለ10 አመት የኖርኩት ሁመራ ነው። ስለዚህ ያደግኩት ሁመራ ነው ማለት ነው። ቀደም ይብልዋ እቲ ሓደ ብጣዕሚ ጎበዝ ተምሃሪ ትምህርቲ ተመሪቑ ኣብ ገጠር እዩ ዓብዩ፣ ናብ ከተማ ስራሕ ይምደብ። እና ስራሕ ምስ ተመደበ ንወለዱ መዓልታዊ ስልኪ ልድውለሎም ነይሩ፣ ሃመይ እኒኦኹም ላበለ ይጥይቖም ነይሩ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሸር፣ ላይክ ብምግባር ድጋፍኩም ከይፍለየና። ሌትስ ጎ። ኣይተዝሕላ ሃባ ነዳዲ ሸር በሎ። ኣነ ረይ ሚሽታታ ግን ቪድዮ እንደ ላይክ ታግንዩ ኣይፎን 17 ፕሮ ማክስ ግዝልኝ። ኣይፎን 17 ማለት 200 እስኺ በትሪ ኢኺ ደሊኺ። በትሪ ኢኺ ደሊኺ። እዚ ቪድዮ እዚ 100 ታግንዩ። 100,000። 100,000 ላይክ። ተግኒኺ። ውዒለ ይሓድሪ። ወዲያው። እውነት። ኣነ ረይ ሚሽታታ ግን ኣነ ተጸበኹ ከምዚ ኾነ። ይሓድሪ እዛ ጓለይ። ኣይዘኺ። እሺ፣ 100,000 ተግንያ፣ እቲ ግን ማርያም ከይትክሕድኒ ድሓረ ብእውነት። ኣነ በትሪ እየ ተጸበይ ነይረ። በትሪ እየ ተጸበይ ነይረ፣ ኣሕዋት። በሉ ላይክ ግበሩላ። ኣይፎን ይገዛ እየ። እንድሕር እዛ ኣደ ፈቐደት፣ ኣነ ካሊእ ትብል ይመስል ነይሩ። ኣሕዋት፣ እንድሕር ፈቐደት በሉ ኩለኹም ላይክ ግበሩላ። እና ንቐጽል። ትግራይ ሲ ኣብ ምንታይ ፕላኔት ትርከብ? ኣብ ምንታይ ፕላኔት ትርከብ? ኣብ ምንታይ? እንታይ ደምፅን? ፕላኔት እኮ ኢልኪ። ኢትዮጵያ። ኣብ ምንታይ ሃገር ትርከብ ይኾነ ኢልኪ። ዛምበይተይ። እስቲ ኣብ ምንታይ ፕላኔት እያ ትርከብ? ኣሕዋት፣ እስኹም ኣብ ኮመንት። እና ንቐጽል። እቲ ቀደም ነርክ ጠስኒ። ወልፊ ቁማር። እሺ። ትኸድልኻ። ሎማዓንቲ እኮ ናይ ወድና ጥምቀት እዩ። ዋ፣ ይኹን፣ ታመዲ፣ ኣነ ናይ ወድኻ ጥምቀት ኢኻ ናብ ቁማር ክትጫወት ትኸድ ኣለኻ፣ ቦይካ። ሰብ እንታይ ይብለና? ይስሓቅ፣ ኣነስ ክኸይድ እየ፣ ብሱር ተማዕረኽተይ ይጽበዩኒ እዮም ዘለዉ። እሺ፣ ልመጠመቕ ልኾንካ ክዳን ገዚእኻ ልድኻ? ዋ፣ ኣነስ ኣይገዛእኹን። ኣብቲ ኣርማድዮ ኣሎ እንተደልዩ ዋላ ሱፍ ዋላ ሌዘር ገይሩ ይጠመቕ። ኧረ ሓድሽ እዩ ዝኾን እኮ መጠመቒ፣ ቦይካዋ። ሓድሽ ክዳን እዩ ልኾን። እንታይ ትብል ወዲ እዚኣ? ኣነ 20 ዓመት ገይረ ማይ ዘይጠዓመ ገይረ ዘይፈልጥስ፣ እዚ ሕዚ መፂኡስ ኣዛን። ጅሆ፣ ኣዛን። ልኾን መጫወት ማይ ትስእኒ እኮ። ኽድ ኸዚ ክዳን ቀልጢፍካ ገዚእኻ ልና። እሺ፣ ሕዚ ገዚእ ክመፅእ እሺ። ሃምታ ኣመልካ ለለ ላፍቲ ዳቕ ማርኺ ዲኻ? A few moments. ተብልዓ ዝበለን ቅርሺ። ኣሕዋት? እንታይ ደኣ? እንታይ ማለትካ እዩ እንታይ ደኣ? ኣይረኣየንን ዘሎ። መሓመድ ወዲ ደቂሱ ድዩ? ኣስላማይ ቀይርካዮ? ኣይ፣ ባይዘ ሓደ ሓደ እኒኹም ሰባት እኮ ማለት ንናትኩም ስምዒት ክትብሉ ብዙሕ ነገር ተባላሹ፣ ብዙሕ ነገር ማለት እዩ። እስኻ ድማ ውዒልካዮ፣ እስኻ ድማ፣ ጥፍኣትካ ንምሽፋንስ ወድኻ ሙስሊም ክትገብሮ ደሊኻ። ኧረ ግደፍ፣ ግደፍ ብእውነት። ስማማ፣ እዛ ዓይንኻ እዚ እንታይ ከም ዝብለኒ ኣሎ ክነግረካ ዶ? እንታይ እዩ ልክ ኣሎ? ዴት ሒዘያ ክወፅእ ዶ ኖ ኖ ዶ ኢሉ ኣሎ። ኣይ ዶንት ኖ፣ ኣነ ይበልኹ ዓይንኻ ኢሉ ኣሎ። ሶ፣ ኧረ ጫኸይ። ዓይንኻ ካብ ዴት ሓሰበልና፣ ንምንታይ ልግርም ቦታ እኒኦ ንዴት ልኾን ፈርስት ዴት ናብኡ ንምግባር ለየርእየካ። ኣርእይኒ ዛምበይተይ፣ ሒሳብ ለ ካብ ባዕልኺ ይኾን እንከሎ። ማለት ኩሉ ካብ ሓሰብክዮ እሱ ለ ኣነ ክሕግዘኪ ከም ሓሳብ። ከም ሓሳብ ከቕርበልኪ እቲ ሒሳብ ለ ካብ ባዕልኺ ይኹን ዛምበይተይ። ኣይመስለክን? አ? እንታይ ትለኸ? ሰላም ዶ? ሰላም ዶ? እሞኸ? ኣለን። ጽንሕ እስኪ ጸኒሐ ክድውለልካ። ምስ መን ኢኹም? ሓበሻዊት። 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 ቤት ዓርክኺ እኒኣትኪ ዶ? ትብልያ ንዓኺ ማለት እዩ። ኦ። እሺ፣ እና ናብ ቤት ዓርክኺ እንደውልና፣ እሳ ለ ቤት ዓርከይ እያ ምናምን ትላትና ንዓኺ፣ ክሬቪንግ ሻወርማ ትሽለምልኺ ማለት እዩ። እሺ። ኣይትሕፍረክን ኢለ ተስፋ ይገብር ዛምበይተይ። ኣይትሕፍረክን ኢለ ተስፋ ይገብር። ሄሎ። ሰላም ዶ? እሙ ዲኺ? ኦ። እሞ ቤት ዓርክኺ እባ ንገርኒ፣ ናይኺ? መን ዲኻ? ኣይ፣ ኣብ ካሜራ እየ እኒኦኹ እና ንገርኒ፣ ቤስት ዓርክኺ ባ። እቲኣ እየ ደዊለ። ኣይ፣ ደልየ እየ እምቢትዋ፣ ንገርኒ ባ። አ? ዳኑ። ዳኑ? እንታይ ትለኸ? ተበሊዕኺ፣ ተበሊዕኺ። ምንም ግበር ኣይከኣል። ባይዘወይ፣ ሃምቲ ብቐዳማይ ዝበልኩኹም እዩ። ንተኣመንቲ ኣዕርኽቲ ክብሪ ይግብኦም እዩ። ብእውነት ንተኣመንቲ ኣዕርኽቲ ክብሪ ይግብኦም እዩ። ላይክ እውን ይግብኦም እዩ። ስለዚ፣ ርኢኹም፣ ሃምዚ ክሕደት ስለ ዘጋጥም እዩ እና ኣብ ጎንኹም ዘሎ ንተኣማኒ ኣዕርኽቲ ክብሪ የድልዮም እዩ ዝብል ብምኽንያት እዩ ኣሕዋት። እና ብጉቦ ዝሓለፈ መምህር። Is the long of is unnecessary. ተረዲእኩም እዩ ወራ? Do you have any question? ፍሉጥ እዩ ኮሽን የብልኩም። መምህረይ፣ ኣብዚ ኣላ ኮሽን። በል እስኪ ቀጽል። ምጹጹላይ እንታይ ይበሃል ብእንግሊሽ? ምጹጹላይ፣ ምጹጹላይ። ምጹጹላይ እንግሊሽ የብሉን። ኣለዎ ባ መምህረይ፣ እንታይ ኮይኑ ዘይብሉ? ንዓ እስኪ፣ ካባይሲ ንስኻ ዲኻ ፈሊጥካ? ኣብ ዓዲ እንግሊዝ ሲ እንታይ ምጹጹላይ ኢኻ ርኢኻ? እ? ኣብ ዓዲ እንግሊዝ ሲ እንታይ ኳና ተራእይካ? ኣብ ዓዲ እንግሊዝ ሲ እንታይ ተራእይካ? እንታይ ተራእይካ? እንታይ ተራእይካ እንታ? እንታይ ምጹይ ተራእይካ? ደጓል። ደጓል። Do you have any question? No. ዝበልኩኹም ጥራሕ ክትሰምዑ እዩ ዘለኩም፣ ካሊእ የለን እዩ፣ ኣሕዋት። ስለዚ ንስኹም ክትቅበልዎ ጥራሕ እዩ ዘለኩም። ብጉቦ ዝሓለፈ መምህር ድማ እንታይ ክብለኩም ደሊኹም? ኣይኮነይ ድዩ ኣሕዋት? ኣብ መርዓ፣ ኣብ መርዓ። ኧረ ግደፉ ኣሕዋት፣ ኧረ ግደፉ ብእውነት። ብዙሕ ነገር እዩ ዋጋ ተኸፊልዎ። ብዙሕ ነገር እዩ ፈሲስዎ። ኣይኮነይ ድዩ? ኧረ ማርያምን ናይ ድድብና ጥጊ እኮ እዩ። ናይ ድድብና ጥጊ እኮ እዩ። ኣብ መርዓ ምባኣስ ማለት ማርያምን፣ ርእስኻ ክንደየናይ ደንቆሮ ምዃንካ ባይዘወይ ክትሓስብ ዘለካ ኣብ መርዓ ትባኣስ ማለት እዩ። ማርያምን መርዓ ማለት እኮ ሓጎስ ክልተ ሰባት፣ ናይ ሓጎሶም መዓልቲ እዩ። ነቲ ሓጎሶም ንሱ ድማ ብዙሕ ዓይነት ዋጋ እዮም ከፊሎምሉና። ኣብቲ ብዙሕ ዋጋ ዝኸፍልሉ ሲ ከምዚ ጌርካ ውራዮም ከተባላሽሽ ብጣዕሚ ይመጽል እዩ። ማርያምን ብጣዕሚ እዩ ዘጽልእ። እና ንሕሰብ ኣሕዋት፣ ማርያምን ኣእምሮና ብደንቢ ነስራሓዮ። ኧረ በጃኹም እንዴ። ወለድና ከምዚ ዓይነት ነገር ኣይፈትዋን ወድኖ። ምቁናን ዝበሃል ጭራሽ ኣይፈትዋ። ወዲ ተኾይንካ ወዲ ምሰል እያ። ኣርባዕተ ነጥቢ። ምንም ኮተት ኣይፍትዋን። ታታየ፣ ከመይ ኣለኺ? ደሓን እየ፣ እግዚኣብሔር ይመስገን። ይቅርታ፣ ደዊልኪ ነይርኪ፣ ኣይረኣኽዎን እቲ ስልኪ። ኣቤት ትግርኛ፣ ኣቤት ትግርኛ ኣሕዋት። ኣንተ መኪና እናዘወርካ እናሳዕሳዕካ ርእየዮ ኣብቲ ሞባይላ። ሓደ ነገር ክርእየኪ እየ። ጸጉረይ ቆሪጸዮ። እሰይ፣ እሰይ፣ ኣታ ዕልል ክብል ዶ? ዕልል ክብል፣ እስቲ ኣርእየኒ፣ ኣርእየኒ። እዋይ፣ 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 ኣታ ጽቡቕ ጎይታ ርኢኻዮ? መልክዕካ ስረ ጌርካ። ኣታ ሕማቕ። እዚ እዩ ዝበልኩ። ርኢኻዮ እዚ? ናይ መጀመርያ እዚ ንስሒ ዝረኣ ስረ እዩ በቲ ፎቶ። ኣየን እዩ ጽቡቕ? እዚ እዩ ጽቡቕ። እወ፣ እወ፣ ብጣዕሚ፣ ብጣዕሚ ፈተየ፣ ብጣዕሚ። እነሆ ዳርጋ ዝመጸት። ዋይ፣ ዋይ፣ ዋይ። ዋይ፣ በቃ፣ ተመስገን። በቃ፣ ቆረጸዮ፣ በቃ። እሰይ ዝወደይ፣ እሰይ ጽቡቕ። ክገብረልካ ሕማም። እወ። ሕማም እዩ፣ መልክዕ የብሉን። በቃ እዩ። ኣነ እውን ብጣዕሚ ብጣዕሚ። ሕዝብና ብጣዕሚ እየ ዝፈትወካ ዝወደይ። እሺ? እሺ፣ ቻው። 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 ባይዘ ወለድና በቃ ጸጉሪ እንድሕር ኣንዊሕና ብእውነት ጭራሽ እንኳ ዘይፈትዋና መላጥ ኮይነን ክሪኣና እየን ደስ ዝብለን። ብእውነት ኣዴታት ትግራይ ኣብዝሓ ከምኡ እየን። ኣብዝሓ ማለት እዩ። ዋላ ኤርትራውያን ኣዴታት ለ ከምኡ እየን። ጸጉርና ሕጽር ኢሉ ክርእዮ እየን ደልያ። እና እዚ ናይ ኣዴታትና ሓደ ዓይነት ባህረ ዝገብረን እዩ ኣሕዋት። ንቅይረልካ ደሞ እዛ እንትንካ ውድኖ። ኣብኣ እንከለኻ ክንቅይረልካ። ዋላ ተኻሪና ድዩ፣ ዋላ ብማስሽ እንዳነጣበቐልካ ብቻ። ሸዊት ይሕሽልካዮ። ገለ ጥዕም ባየ፣ ኣጥዒምልኺ፣ ዝምት እኳ ሕዚ። ፓው። ፓው። መዓዝ እዩ ወርሓዊ እንትንኺ ግን ጽግያትኺ? ኣባኺ። ሞሪስ ነዛሊ። ኢቭ ድዩ ሙቸኪ? መን ኢኺ? ወይስ ዳይፐር? ሞሪስ መሳሊ ክትልኸላ ዲኻ ደሊኻ? ሰይ፣ በቃ፣ ናዚኣ ፍልይ ኣቢልኺ ብጣዕሚ ጽሪቲ። ዓሳ ድስኺ። እ? መዓዝ ሞ ሽማግለ ንልእኽ? ልመዓዝ ይኹነልኺ? እ? ታኸ እቲ ስንኺ ክበዝሕ? መጋዝ ዲኺ ትሓዚ ነይርኺ? በዚሕካ ስኒ፣ ዝሓወይ፣ ኣራግፎ። ብቁስ በል እስኻ ትወደይ። ብቁስ በል ብቻ። ነውራም በዓለገ። ነውራም በዓለገ ብቻ። ሓደ ሓደ እኒኹም ኣወዳት ባይዘወይ ደጋጊመ ኢለ እየ፣ ሽልጥልጥ ኣይትበሉ። ኣወዳት ኣይተፅርፉ፣ ሽልጥልጥ ኣይትበሉ። እስቲ ወዲ ምሰሉ። እንታይ ኣምፅኦ ሕዚ ከምዚ ዓይነት ነገር? ወዲ እኖ? ኧረ እኒኻ ወዲ። ቀደም እዩ ይብልዋቶም። 10 ግዜ ኮፒ ሊንክ ላገበርኩም እዚ ታሪክ እዚ ስምዕዎ ደቅነይ። ቀደም እሺ፣ ይብልዋቶም ናሞ። ሓደ ብጣዕሚ ጎበዝ ተምሃሪ ትምህርቲ ተመሪቑ ኣብ ገጠር እዩ ዓብዩ፣ ናብ ከተማ ስራሕ ይምደብ። እና ስራሕ ምስ ተመደበ ልወለዱ መዓልታዊ ስልኪ ልድውለሎም ነይሩ፣ ሃመይ እኒኦኹም ላበለ ይጥይቖም ነይሩ። ብዙሓት ኣዕርኽቲ ኣብ ከተማ ምስ ኣፍረየ ስራሕ ላፃዕቖ ምስ ኸደ ግን ስልኪ ምድዋል ኣብ ሰሙን ሓንቲ ግዜ፣ ኣብ ወርሒ ሓንቲ ግዜ ላገበረ ይኸድ። እና ሓሓሊፉ ለለ እንታይ ይኾን ድሕሪ ግዜ ለለ መሲልኩም ኣብ 6 ወርሒ፣ 7 ወርሒ ለይደወለሎም ስቕ ይብል። እና ወላዲቱ ትድውለሉ ስልክና ድሕሪ ብዙሕ ግዜ በቃ ለነዊሕ በቃ ድሕሪ 6 ወርሒ፣ 7 ወርሒ ኢሉ ድውለሎም። ካብኡ ብዙሕ ዓመት እዩ ተቐሚጡ ኣብ ከተማ። እና ወላዲቱ ሓደ መዓልቲ ደዊላ እንታይ ትብሎ ስልኪ ምልዓል ይኣብዮም እዩ ነይሩ። ምስ ኣልዐላ ግን እንታይ ትብሎ? ዝወደይ ወለድኻ መጺኻ ብኣካል ረእየና ኢኻ ኢላ ሓጻር መልእኽቲ ተውግዖ። እሺ ኣደይ ክመጽእ እየ ኢሉ። እሺ እዛ ስልኪ ምስ ዓጽያ ለለ ነዊሕ ግዜ ለይኸደ ይቐሪ ማለት እዩ ደቂ ዓበይትና። ካብኡ ግን ካብ ወለዱ የኾነት ስልኪ ተደዊሉ፣ ካብ ጎረቤት ወለዱ ተደዊሉ፣ ወለድኻ ብልሓደሮም ሕማም ክልቲኦም ብና ሰሙን ኣፈላላይ ዓሪፎም ስለ ለለዉ መጺኻ ኣብ ና ወለድኻ ምብጻሕ፣ ኣብ ና ወለድኻ ቀብሪ ተሳተፍ ልብል መሕዘኒ መልእኽቲ ይመጾ እና ደቂ ዓበይቲ። እሱ ግን እንታይ እዩ ሓሲቡ ነይሩ? በቃ ብዙሕ ነገር ሃፍቲ፣ ብዙሕ ነገር ኣጥርየሲ ልወለደይ ኸይደ ሳፕራይዝ ክገብሮም እየ እዩ ነይሩ እቲ ናይ ሓሳብ ደቂ። እቲ ናጋ ነምጽኦሎም ሃፍቲ ተይኾነ ለወለድና ልጥዕሞም፣ እታ ኸዚ መዓልታዊ ላተደዋወልና ምስ ወለድና እነውግዓ እንጫወታ ብህይወት ለሃለዩ ፍሽኽ እነብሎም ወግዒ እያ ለወለድና ትጠቕሞም። እና ደቅነይ መላእ ዓለም ለለኹም ምስ ወለድኹም መዓልታዊ ተደዋወሉ ክብለኩም ይደሊ። በቃ ብህይወት ለሃለዩ እታ ስልኪ ኣቦይ እነይ ትብል ስልኪ ሓደ መዓልቲ ምድዋላ ጠጠው ክተብል እያ ብህይወት ምስ ሓለፉና። ስልኪ ተደዋወሉታ ደቅነይ ልተፈለኹም ኣብ ውሽጢ ለለኹም ለለ መዓልታዊ ተጋነይታ ብስልኪ ለተደዋወሉታ ክብለኩም ይደሊ። ወለዲ ብህይወት ለሃለዩ እዩ ጥዑም ደቅነይ። ሰሰናይ ለኣኻትኩም ኮፒ ሊንክ 10 ግዜ ግበርዎ። ሰናይ ምሸት። ብእውነት ናሆም ማለት በቃ እንደይ ናይ ብዙሕ ሰባት ስምዒት ትርዳእ ሰብ እኮ ኢኻ። ቁም ነገር ምግናን ኣይኮነ ግን ናይ ብዙሓት ሰባት ስምዒት ውሽጢ ትርዳእ ሰብ ኢኻና። ብእውነት ንበረለይ ዝተወደነይ ንበረለይ ብእውነት። መብራት ዳኽንላ ነዚኣ ኣሕዋት፣ እም? መብራት ተኸንኪኺ። ፕሮፌሽናል ሜክኣፕ ኣርቲስት እየ፣ ከምዚ ኢላ ተጫዊታትክኒ እያ ዝሓፍተይ። ኣቲ ደክ ደክ ዘንጢለኪ ደኣ እምበይ ይቅርታ እምበይ እዛ ሓፍተዋይ። እ? እንታይ እዩ እሱ? እ? ናይ ህንዲ ዓመት እንታይ እዩ እሱ? ቀንዲ ኢንስፖ እዩ። እ? 80 ከምዚ ዝነበረ ይመስለኒ። ካሊእ ታሪክ፣ ቃሻ። ካሊእ ታሪክ፣ ካሊእ ለቨል፣ እ? በቃ፣ በቃ። ዋህ፣ ሃመይ፣ ሃመይ። በቃ፣ ምንም እዛ ዕድመ ተኸይዳ ከይዳ እያ። ምንም ለፍፀፅኻ፣ ተለፋፀፅኻ ምንም ለውጢ የለን። ኣይትምለሲ። ካብ ሕፅፅ ኢልካ ምርኣይ እኮ ይሕሽ። እዚ እንታይ እዩ? ትስናን ለማሕገፅገፅ ኢሉ እዩ እኒኦ። እቲ ኢቲ ኸ እንታይ እዩ እኒኦ? እንታይ እዩ ሳስላ ድዩ? ሒና ድዩ? ወይም ሓዲኡ ፍልጥዮ፣ ወይም ሕር ኣቢልዮ እሞ ሒና ወይም ሳስላ ምዃኑ ንፈልዮ። እቲ ጨፍርለ እንታይ እዩ እኒኦ? ጭፍሪ ደርሆ ድዩ? ጭፍሪ ሰብ ድዩ? እንታይ እዩ ዝተፈላለየ ዓይነት ከለር እዩ እኒኦ? እንድዒ ተርድአና። በቃ፣ በቃ፣ ኸዚ ተመለሲ ላውነኺ። ጨጉርኽለ ኣስተኻኽለ ኣቢልኺ፣ ሽፎንኺ ግርር ኣብል በቃ። እታ ዕድመ ተኸይዳ ብምሽፎን እያ ትኸድ በቃ፣ እዛ ገፅ እዚኣ። ጎበዝ። ጎበዝ። ኧረ፣ ኧረ ብፅቡቅ እያ ተፋቲሓትኪ። ስለዚ እዘን ምኽሪ እዚአን ተጠቐምለን መብራት። እም? መብራት ኢለ እየ ኣለኹ ኣነዚኣ። እና እዚ ካብ ረኣና እውን እስቲ ሰላም ተስፋይ ብዛዕባ ሑመራ ዝበለተኒ እስቲ እዚ መደብ ክጋብዘኩም። የተወለድኩት ሀረር ከተማ ነው። ያደግኩት ደግሞ ብዙ ቦታ ነው ያደግኩት፣ ግን ከሌሎቹ ካደግኩባቸው ቦታዎች ብዙ አመት የኖርኩት፣ ለ9 አመት፣ ለ10 አመት የኖርኩት ሁመራ ነው። ስለዚህ ያደግኩት ሁመራ ነው ማለት ነው። በዚህ አጋጣሚ ሁመራ በጣም የምወደው፣ በጣም ብዙ የማከብራቸው ጥሩ ጓደኞቼ፣ ቤተሰቦች ያሉበት ሀገር ነው። ሰዎቹ በጣም ደስ ይላሉ። በዚህ አጋጣሚ ሳልናገር ማለፍ የማልፈልገው ነገር ስለሆነ ነው። ሰዎቹ በጣም ደስ የሚሉ ሰዎች ናቸው። ሁመራ በጣም ለየት የሚያደርገው ነገር ልንገራችሁ። እኔ በነበርኩበት ሰዓት ማለት ነው። ብዙ ሰው፣ በጣም ሙቀት ስለሆነ በረንዳ ላይ ነው የምንተኛው። ያው ቤት አለ፣ ግን ሙቀት ስለሆነ ቤታችን አጠገብ እንትን ይሰራና በረንዳው ጋር ነው የምንተኛው ማለት ነው። እና እንደዚህ አንድ ቤት አለ፣ አንድ ሌላ ቤት አለ፣ እንደዚህ በተከታታይ። ሶ ሁሉም ሰው እዛ በየበረንዳው በየበረንዳው ነው የሚተኛው ማለት ነው። እና በነገራችን ላይ በጣም የምወደው ፓርት ነው እሱ። ሰማይ እያየን ምናምን ነው የምንተኛው። በጣም የምወደው ፓርት ነው። እና ማንም ሰው ቤት ውስጥ ገብቶ አይሰርቅም። ሁሉም ሰው አንድ ላይ ነው የሚበላው ጎረቤት፣ እና ሌባ የሚባል ነገር የለም። እኔ በነበርኩበት በማውቀው ሰዓት ማለት ነው። ሌባ የሚባል ነገር የለም። ቤት ክፍት ነው የሚያድረው። እኛም እዛው ነው የምናድረው። ማንም የሚተናኮለን ሰው የለም። እና ይሄ ነገሩን በጣም ነው የምወደው። ሰው እርስ በርሱ ይተሳሰባል። እና በጣም ነው ደስ የሚለኝ ከሁመራ መሆኔ። በጣም ነው የምወዳቸው፣ በጣም ነው የማከብራቸው። በዚህ አጋጣሚ ሳልናገር ማለፍ ስላልፈለግኩ ነው። ያ ቤተሰብ፣ እዚ ካብራና ድማ ናብቲ ናይ መወዳእታ መደበይ ክወስደኩም። ካብ ኤርትራ ደግሞ የኛ በጣም ወንዳ ወንድ የሆነ በቃ ጎበዝ አለ፣ ባድሻ የሚባል። ኦኬ። በጣም ጎበዝ ነው። እሱ ጋር መስራት ትፈልጊያለሽ? አዎ። መቼ ነው ወደ ኤርትራ የምትሄጂው ብለውሻል? በትግርኛ መልሽላቸው። ሓደ መዓልቲ እግዚኣብሔር ኣብ ዝፈቐዶ ናብ ዓደይ እዩ ዝደሊ፣ ግን ኣምላኽ ኣብ ዝፈቐዶ ኣብ መስዬ የኔ ቆንጆ። ኣስመራ ካብ ትሬን፣ ብፍላይ ከዓ ሲኔማ ኣስመራ ጸኒሐ። ድሓሪ መብዛሕትኡ ግዜ ኣብቲ ኣብ ፊት ኣብላ ፖርቲኮ ትበሃል። ያ ቤተሰብ፣ ከምቲ ዝሰማዕኹም ይመስል ናይ ዊንታ መኮነን እዚ ካብ በልኩ ናይ ሎሚ መደበይ እዚኦም መስሉ ነይሮም። ብኻሊእ ቪድዮ እስካዕ ዝረኸብኩም ብጣዕሚ እየ ዝፈትወኩም። እዚ ቪድዮ ተመችኩም ላይክ ምግባር ከይርሳዕ፣ ሰብስክራይብ ምግባር እውን ከይርሳዕ እዩ። ብኻሊእ ቪድዮ እስካዕ ዝረኸብኩም ደሓን ኩኑለይ። መቸኹም። ሸር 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 ኣሰይ ሸር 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 ላይክ።